عن معلت الجيرل حزب تجراي نمجفجاف استوت أنا تخصقات تونتي زقمتاو موتكم زل خوينو نتعلت جن أزيا حزب تجراي شكانات فور مصريتهم حزب تجراي نمتفق زوفر لعلت مسمخانا نخيت الساع أو العلم حزب تجراي زبسحة شفشاف بجنسايد بعالم كمزجب نحنا أفلوت أخن هو كنسعر له محارسة بعالم دما مسكرنا تقالسي كبركم زلوا أو استفلا مرة خابتات ولا تزروا له على لما أو زي ما سرت غيرو باشاي لما أنتي تيزلوا تيزلوا مرداتات أو السلسة عمتنا هاي التنحى كافلنا يكاو كنا دمس باشاي كما يكنيها قاعد عنا زهامو تعدلنا على وكا كل جابل لي بتعمي مسجن لقسا هاوي كمون كلهم سرحتين تات دبيت ميديا كم تخجلت سنة إنه لك خمس علات كلمة ثلاث عامات مالتيو مشات تجراي زي تصبيتو كوناتي تولو منغستي كوناتي تولا هاجر مس بعداويان وررت حالتات كمون كاوشتون ሕገ መንግስታውን ካልኦት ታሪኻውን ስርዓታት ወይ ድማ ናይ ዶብ ክኸውን ይኽእል ናይ ክልል ቅርፂ ከምኡ እውን ናይ ህዝብታት ክሳብ ዝበፂሕናዮ ዘለና ምዕራፍ ዝበፅሕዎ ብብርኪ ግዝኣታዊ ብፅሒት ክኸውን ይኽእል ወይ እውን ታሪኻዊ ኣመፃፅኣ ናተይ ዝብልዎ ብፅሒት ዝጠሓሰ ናይ ህዝቢ ትግራይ ናይ መሬት ናይ መንነት ናይ ሂወት ናይ ምንባር ዘይምንባር ኮታስ ኩሎ መዳያዊ መጥቃዕቲ ዓሊሙ ዝኣወጀ ናይ ኩናት ፅንተት እዩ ነይሩ እዚ ናይ ኩናት ፅንተት እዚ ሎሚ መበል ሳልሳይ ዓመቱ ክንዝክሮ ከለና ምናልባት ስለምንታይ ኢና ንዝክሮ ዘለና ዝብል ናይ ኩናት ናይ ፅንተት ኩናት ማለት በዓል ድዩ በሃል ዋላ ፅቡቅ ነገር ኢኻ ብዙሕ ግዜ ከም ምኽባር ዓይነት ዝቁፀር እዚ ንምንታይ ይዝከረሎ ዝብል ሕቶ መጀመርያ ክመፅእ ይኽእል ይኸውን እዩ እዚ ዝመፀሉ ዘሎ እዚ ዝኽበረሉ ዘሎ ወይ ድማ በዚ ብርኪ እዚ ዝዝከረሉ ዘሎ ቀንዲ ምክንያት ሓደ እቲ ለገሰ ዝበልካዮ ከይርሳዕ ዝብል ኣብ ዝተፈላለየ ማሕበረሰብ ተጋሩ ዝርከብሎም ናብ ዲያስፖራ ማለት እዩ ኣብ ውሽጢ እውን ብተመሳሳሊ ዝካየዱ ዘለውን ክካየዱ ዝግብኦምን ምክንያት ዝግብኦም ዝብል ዘለኹ ብዝተፈላለየ ምክንያት ዘይካየድሉ ኣጋጣሚታት እውን ክህሉ ስለ ዝኽእል እቶም ከይርሳዕ ኢሎም ነዚ ዕለት እዚ ክዝክርዎ ዝኽእሉ ህዝብታት ሕዚ እውን ካብቲ መረበቶም ተፈናቂሎም ኣብ ካልኦት ቦታታት ነዚ በደላቶም ብዝግባእ ናብ ኣየር ብዝቃልሕሉ ብርኪ ዘየቃልሕሉ ኩነታት እውን ስለ ዘሎ ማለት እዩ በቲ በቲ ግን እቲ ቀንዲ ንዝክረሉ ዘለና ምክንያት ክርሳዕ ስለ ዘይግብኦን ትግራይ ናብዚ ከምዚ ዓይነት ናይ ፅንተት ሓደጋ ዝወደቐት ሙሉእ ብሙሉእ እኳ ተዘይተባሃለ ዝኾነ ይኹን ብፅሒት ሒዙ ግን ኣብ ሕሉፍ ብታሪኻዊ ፀላእቲ ይኹን ብናይ ደጋውን ውሽጣውን ዝነበሩ መሰል ተመክሮታት ናብ ሓደጋ ዝወደቐትሎም ኣጋጣሚታት ብዝግባእ ስለ ዘይተሰነዱ ወይ እውን ወለዶ ስለ ዘይተመሓላለፉ ወይ እውን ምእንቲ ሓቢርካ ምቕፃል ክበሃል ስለ ዝተረስዑ ከም ዝኸውን ርዱእ እዩ ማለት እዩ ነዚ ከም ጭቡጥ እንወስዶ ትግራይ ኩሉ ግዜ ንበደልታ ንምምካት ትገብሮ ቃልሲ ኣሎ እቲ ቃልሲ ንሱ ናይ መኸተ ቃልሲ እናተባሃለ ናይ ብዙሓት ወለዶታት ዋጋ እናተኸፈለ ይሕለፍ ይስገር እዩ ዝተሓለፈ ምስ ተሰገረ ግን እንኮላይ ምስቶም ናብቲ ፅንተት ንሱ ወይ ድማ ናብቲ ምኽፋል መስዋእቲ ንሱ ዘብቅዑ ኣካላት እውን ከይተረፈ ምእንተ ፖለቲካዊ ስኒት ክበሃል ሕሉፍ በደላት ብዜሮ ኣራቢሕካ ናይ ምርሳዕ ልምዲ ስለ ዝነበረ እውን ማለት እዩ ስለዚ ልምዲ መሰረት ዝገበረ ናይ
ቅድመ ኩነታዊ ዓርሰ ምክልኻል ንምግባር እውን እንተነኣሰ ኣብ 3 ዓመት እዚ ዝበፅሐና ብጣዕሚ መስካሕኸይ ኣብዚ ክፍለ ዘመን እዚ ኣብ ልዕሊ ደቂ ሰባት ክፍፀም እዩ ኢልካ ዘይትግምቶ እሞ ከዓ ካብ ናይ ባዕልኻ ሃገርን መንግስትን ዝብገስ መጥቃዕቲ ምስ ምዃኑ ብፍሉይ ዝረአ ክስተት ስለ ዝኾነ እውን እዩ ማለት እዩ ስለዚ ካብ መበገሲ ኢና ክንበገስ ከለና ስለምንታይ ኢና ንዝክሮ ዘለና እዚ ሳልሳይ ዓመት ክንርስዖ ስለ ዘይግባአና እንታይ ኢና ክንርስዕ ዘይግባአና ዝብል እዚ ህዝቢ እዚ ኣብዚ ዞባ እዚ ዝገብሮም ዝነበረ ናይ ታሪክ ናይ ፖለቲካን ማሕበረ ቁጠባውን ተጋድሎታትን ኣበርክቶታትን ንዋግኡ ብዘይምጥን ብርኪ ዝዋረደሎም ናይ ታሪክ ኣጋጣሚታት ክድፈኑ እንተደኣ ኮይኖም እቶም ከምዚ ዓይነት ድሙቓት ዝበሃሉ ግን ድማ መሕዘንቲ ክስተታት ብዘይሃስስ መልክዑ ኣብ ሕልናና ክሰፍሩ ክኽእሉ ኣለዎም ይርዳእኒ በሰላም ምዃኑ በሰላም ብብርኪ ሕልና ትሕዘዶ ዝብል ነገር ይለዓል እዩ ግን ዝኾነ ነገር መድሓኒት እንተኮይኑ ስለ ዝመረረ ጥራሕ ኣይውሕጦን ክንብሎ ይንኽእልን ስለዚ ኣብ ታሪክና ዘጋጥሙና ውድቀታት ይኹኑ ኣብ ከይዲ ጉዕዞና ዘጋጥሙና ናይ ህልውና ናይ ሃለዋት ናይ ዘርኢ ምቕፃል ተፃወታትን ከምዚ ዓይነት ጭካነ ዝተመልኦም ፈተነታትን ንዝኽሪ ክንሕዞም ከለና ደስ ኢሉና ንኽንኽብሮም ዘይኮነ ብተመሳሳሊ መንገዲ ንኸይንጉዳእ ንኽንዝክሮም እሞ እሱ ከም ልምዲ ተጠቒምና ከዓ ዓርስና ናይ ምክልኻል ህልውናና ናይ ምውሓስ ዘርእና ናይ ምቕፃል ሓላፍነት በብዝተዋፈርናሉ ዓውዲ ንኽንዓምም ወይ ድማ ንኽንሰርሕ ዝዓለመ እዩ ማለት እዩ ስለዚ እዚ ኩናት እዚ ከምቲ ንሪኦ ዘለና ጥቅምቲ 24 ኣብ 2013 ምሸት ህዝቢ ኣብ ዝደቀሰሉ ወይ እውን ናብ ምድቃስ ዳምዳም ኣብ ዝብለሉ ሰዓት ፍርቂ ለይቲ ተኣዊጁ እዚ ናይ ፅንተት ኣዋጅ እዚ ፍሉይ ዘብሎ ካብ መፈለምትኡ ጀሚሩ ሓላፍነት ዝጎደሎን ከምኡ እውን ሕገ መንግስታዊ ከይዲ እውን ዝጠሓሰ ምክንያቱ ኣዋጅ ክእወጅ እንተኮይኑ ናይ ኩናት ኣዋጅ ዝእወጀሉ ኣግባብ እውን ኣሎ እዩ ኣብ ዝኾነ ይኹን ሃገር ማለት እዩ እዚ ግን ናብቲ ናይ ፅንተት ትሕዝትኡ ከይኣተና ብክልተ መንገዲ ካብ ሰናይ ኣጀማምርኡ እውን ጥሕሰት ዝነበሮ እዩ ማለት እዩ እቲ ቀዳማይ ከም ዝፍለጥ ናይ ቤት ምክሪ ተወከልቲ ተኣኪቡ ዘይኮነስ ከምቲ ንፈልጦ ናይዚ ኩናት ናይዚ ናይ ዘርኢ ፅንተት ኩናት እዚ ዝኣወጀ መራሕቲ ሃገር ኣብ ፍርቂ ለይቲ መፅኡ እዩ ብቴሌቭዥን ዝኣወጆ ማለት እዩ ካልኣይ ከዓ ከምዚ ዓይነት ማሲቭ ዝኾነ ብበዝሒ ብዓይነት ብፃዕቒ ዝግለፅ ቁሉዕ ኩናት ኮይኑ ኣለዎ ሕጊ ናይ ምኽባር ብዝብል እውን ተኣውጅ ማለት እዩ ስለዚ ኣብ ውሽጢ ሃገር ንዝግበሩ ከምዚ ዓይነት ሕድሕድ ኩናት እውን ዘይኮኑ ሕድሕድ ኩናት ኢልካ ዝግለፅ ኣይኮነን እዚ ምክንያቱ ሕድሕድ ኩናት ኣብ ታሕቲ ዘለው ሓይልታት ብተመጣጣኒ ዓቕሚ ኩነታት ወይ እውን ብመቆራቆሲ ኣጀንዳታት ብመቆራቆሲ ናይ ረብሓ ናይ ጥቕሚ ጉዳያት ሕድሕድ ኩናት ክኣትዉ ክእሉ እዮም ምናልባት እዚኣ ኣስፊሕካ ብዓለማዊ ዓይኒ ክረአ ከሎ ሕድሕድ ኩናት ተባሂሉ ክሕሰብ ይኽእል እዩ ኩሎም ኢትዮጵያውያን እዮም ወይ ኩሎም ኣብ ውሽጢ ኢትዮጵያ ዘለዉ ሓይልታት እዮም ብዝብል ማለት እዩ ነገር ግን ኣብ ውሽጢ ኢትዮጵያ ንዘለዉ ህዝብታት ግን እዚ ሕድሕድ ኩናት ዘይኮነ ነይሩ ብዙሓት ንሓንቲ ሕገ መንግስታዊ መሰላ ተጠቒማ ፖለቲካዊ ስርዓታ ክተሰጉም ትደሊ ክልል ዝተገብረ መጥቃዕቲ ነይሩ ማለት እዩ እዚ መጥቃዕቲ እዚ ድማ ብፖለቲካ ጥራሕ ዝተሓፀረ ኣይነበረን ናይ ሃይማኖት ናይ ዘርኢ ናይ ባህሊ ናይ ታሪክ ኩሉ መዳያት ህልውና ዝግለፀሎም መንነት ዝግለፀሎም ባእታታት ናይ ምህሳስ ዕላማ ሒዙ ዝተበገሰ ምዃኑ ብተግባር ኣብቲ ከይዲ ተራእዩ እዩ ማለት እዩ ስለዚ ብመጀመርያ ደረጃ
جنوسايد يخون بالكلنا وين أي سنتات كوينات يخون بالكلنا أجمامر يخون أبتخيد زنورو زنور خونتات بزقباء علنا تردينا نحرس عالم كندينا يردينا لنا زبل جمجامون خنوسد زعلمي مالتي سلازي أبز حلف عمت أبز حلف 3 عامات كم زرعنا يوم كابتن مجمرة معلتي جميرو نايتي خونتات ويد ما نايتي خوينات أبغاقسا نهرو خلنا بتعمي ناي عين عمتي زبال كيدي يختل كم زنبرة أبز عين عمتي خيد دما كالات كساب كل مديا متكعت الزرقح أو زرق هزب تقرأي زنة متكعتي نيرو متكعتات يوم كل تقرأي تفلطم كانت خونه يجن دما كل تقرأي كا بلك عجي زفلت حواريتها ناو دبلوماسن كالوت سعنتو تفطر لهم مدرخات ادفوكيسن بزبك عملكعو مئنتان حزونا برتعو كقصل خفافيل كامرأي كقدسي مالتي لذي خفافيل نمرأي بز فتنكو مسارت هذا تأواجي تأواج سراويت مكلخال حقنا مخبار سقومتن خوسد أوج له بيلو يبقس سلازي سراويت مكلخال نحنتي أو تحتت هاجر زلا خلل بزبر كزي كأوج ويوندما حق أخبر تواهيلو كأزازلو زخيل ناي هسوس جيزي أواجون ببيت مخري ሚኒስተራት ኣብ ዘይተኣወጀሉ ሰዓት ክግበር ኣይኽእልን ኣብዙ ምናልባት ቅርፂ ናይቲ ጀኖሳይድ ኣብ ምውሳን እቲ ጀኖሳይድ እዩ ኣይኮነን ዝብሉ ነገራት ኣብ መፃፃ ወይ ኣበጋግሳ እቲ ጀነሲስ ናይቲ ጀኖሳይድ እቲ ጀነሲስ ኣብ ምምስራት ክጠቅም ስለ ዝኽእል ማለት እዩ ንሓንቲ ክልል ሰራዊት ምክልኻል ክወፍረላ ወይ ድማ ክዘምተላ ዝግበረሉ ሕገ መንግስታዊ ይኹን ፖለቲካዊ ናይ ኣሰራርሓ ኣግባብ የለን ካልኣይ ኣብቲ ክልል እንተ ደኣ ናይ ሕጊ ምኽባር ፀገም ኣጋጢሙ ኮይኑ እቶም ናይ ሕጊ ምኽባር ፀገማት እንታይ እዮም ኢልካ እንትሕተት ካብ መጀመርያ ክሳዕ መወዳእታ ብወገን ፀላእቲ ዝመፅእ ዝነበረ ሓቂ ናይ ሰሜን ህዝቢ መጥቃዕቲ ዝብል እዩ ኣብዚ ብግልፂ ክፍለጥ ዘለዎ ነገር እንተሃለወ ናይ ሰሜን ህዝቢ መጥቃዕቲ ዝብል ናይቲ ዓንቶ ዝበልክዎ ናይ ኣበጋግሳ እቲ ጀኖሳይድ ወይ ድማ እቲ ናይቲ ጀነሲስ ናሬቲቭ ንምዝባዕ ኮነ ተባሂሉ ዝተሰርሐ እዩ እሱ ንክሳዕ ድማ መራኸብቲ ሓፋሽ ዓብዪ ግደ ክፃወታ ነይርወን ስለዘን መራኸብቲ ሓፋሽ እዚአን ተን ናይ ትግራይ ንክጠፍኣ ተን ካልኦት ድማ ሓንቲ ልሳን ኮይነን እቲ መንግስቲ ጥራሕ ዝብሎ ሓሳባት ከሰጉማ ካብ መጀመርያ ጀሚሩ ተሓሲቡሉን እናተሓሰበሉን ይፀኒሑ ማለት እዩ ሶ ብፅባሒቱ ብቐጥታ ዝኾነ ይኹን ሚድያ ዝኾነ ይኹን መራኸብቲ ሓፋሽ ብዛዕባ እቲ ናይ ሕጊ ምኽባር ዝብልዎ ዝነበሩ ግልፂ ናይ ፅንተት ኣዋጅ ወይ ድማ ኩናት ንኸይዛረብ ብኣዋጅ እዮም ከልኪሎም ሕጊ እዮም መውፅኦም ወይ ድማ ብናይ ግዝያዊ ናይ ህፁፅ ግዜ ኣዋጅ እዮም መውፅኦምሉ ማለት እዩ ምዝራብ ኣይከኣልን ስለዚ ሓቅታት ተደፊኖም ሓቅታት ክተውፅሎም ትኽእል ናይ ባዕልካ መስኮታት ከዓ ንኸይሰርሑ ተገይሮም ብዓብዪ እውን ብዓይኒ የለስ እኒየለ ናይ ፅንተት ወፍሪ ተኣውጁ ትግራይ ልሳና ሙሉእ ሙሉእ ዝሰኣነትሉ ድሃይ ናይቲ ኩነታት ሓቂ ናይቲ ኩነታት ንኸይወፅእ ብመራኸብቲ ሓፋሽ ቢላ እውን ዝተዓፈነትሉ ግዜ ስለ ዝነበረ ናይቲ ኣብ ልዕለና ዝተኣወጀ ፅንተት ኩናት ምክንያት ናይ ሰሜን እዚ እዩ ዝብሉ ዝብል ምክንያት ይኸውሉ ተበጊሶም እዮም ማለት እዩ ነገር ግን እዚ ናይ ፅንተት ኩናት እዚ ካብኡን ላዕሊ እውን ስለ ዝነበረ ካብቲ ናይ ንሶም ዘቕርቦ ምክንያት እውን ዝዘለለ ስለ ዝነበረ ብበዝሒ ብዓይነት ከምኡ እውን ናይ ተሳተፍቲ ኣካላት ቁፅርን መንነትን እውን ክርአ ከሎ ነቲ ዝተባሃለ መምክንያታ ውድቂ ዝገብር እዩ ማለት እዩ ሓይልታት ኤርትራ ሶማል ከምኡውን ካልኦት ናይ ብምድርን ብሰማይን ዝመፁ ሓይልታት ጣልቃ ኣታውነት
ካብቲ ዝተባሃለ ምክንያታ ብላዕል ምዃኑ እዚ ጉዳይ እዚ ተጋሩ ኣብዚ ዞባ እዚ ብዘለዎም ጂኦፖለቲካል ስፍራ ወይ ድማ ቦታ ማለት እዩ ሕድሕድ ጣልቃ ዝኣተወ ሃገር ብረብሑ መዚኑ ነቲ ኣብ ልዕልና ፅንተት ዝኣወጀ መንግስቲ ዝድግፈሉ ወይ ድማ ኣብ ጎኑ ዝኾነሉ ኩነታት ከመቻችኡ ተራእዩ ማለት እዩ ስለዚ እዚ ስሩዕ ጦርነት እዩ ስሩዕ ኩናት እዩ ሕጊ ምኽባር ኣይኮነን ኩናት ንኩናት እውን ዘርኢ ናይ ምጥፋእ ኩናት እዩ ማለት እዩ መግለፅታት እዚ ዘርኢ ናይ ምጥፋእ ካብቲ መጥቃዕቲ ወይ ድማ ካብቲ ዓይኒ ዕሙተይ ኣብ ልዕልና ዝተኣወጀ ኩናት ወፃኢ ካብቲ ኩናት ወፃኢ ዝነበሩ ብተመዓዳዳዊ ዝፍፀሙ ዝነበሩ መጥቃዕትታት ወይ ድማ ገበናት እዮም ካብኣቶም ሓደ እቲ ሰራዊት ምክልኻል ብምጥቁዕ እዩ ዝብልዎ ዝነበሩ ሓቂ ከም ዘይኮነ ባዕሉ ንባዕሉ ውድቅ ዝገብር ኣብ ዝኾነ ይኹን ብርኪ ካብ ተራ ኣባል ሰራዊት ክሳብ መሪሕነት ኣብ ዝኾነ ይኹን ብርኪ ሰራዊት ምክልኻል ዝነበሩ ተጋሩ ብምልኦም ወፂኦም ነናብ ዝተዳለወሎም ቦታ ክወሰዱ ዝተገብሩሉ ነይሩ ስለዚ እቲ ናይ ጀኖሳይድ ጉዳይ ካብ ንጀኖሳይድ ግዳያት ምምልማል ጀሚሩ እዩ ሶ ጀኖሳይዳል ቪክቲምስ ሪክሪትመንት ተኻይድ እዩ ኣብ ናይ ፅንተት እዚ ማለት እዩ ኣብ ሰራዊት ምክልኻል ንጀኖሳይድ ወይ ድማ ንዘርኢ ፅንተት ግዳያት ናይ ምምልማል ስራሕ ተኻይድ እዩ እዞም ግዳያት እዚኦም ድማ ብሓደ ረቋሒ ጥራሕ እዮም ዝምልመሉ ነይሮም ትግራዋይን ምዃኖም ጥራሕ እኹል ነይሩ ማለት እዩ ስለዚ ትግራዋይነት ዘርኢ እዩ ትግራዋይነት መንነት እዩ መንነትን ዘርእን መሰረት ዝገበረ ምልመላ ግዳያት ተኻይዱ እዩ ኣብቲ ሽዑ ዝተኣወጀ ናይ ፅንተት ኩናት ማለት እዩ ስለዚ ሓደ ናይ ዘርኢ ምፅናት እዩ ወይ ድማ ናይ ጀኖሳይድ እዩ ክንብል ከለና እቶም መበገስታት ስለ ዝምስክርዎ እዩ ማለት እዩ ስለዚ ናቶም ናይ ሰሜን እዚ ዝብል ናይ ቀልዲ ወይ ድማ መጥቃዕቲ ወዘተ ዝብልዎሞ ንግደፎ ብዋናነት ግን ንዕኡን ውድቂ ዝገብር ኣብ ሕድሕድ ሰራዊት ምክልኻል ዝነበረ ትግራዋይ እዚ ማለት ሕጊ ምኽባር ኢሎም ዝኣወጅዎ ናይ ፅንተት ኩናት ገና ኣብ ምጅማር እዩ ኣብ ኩሉ ብከምዚ ደረጃ ተባፂሑ ማለት እዩ ካልኣይ ሕዚ እውን እቲ ወግዒ ናይቲ ፅንተት ኩናት ወይ ድማ ተረኽ ናይቲ ፅንተት ኩናት ብደንቢ ንምጥንኻር በቲ ንሶም ዝደልይዎ ኣንፈት ንክኸይድ ኣብ ካሊእ ቦታ እውን ካልእ ተመሳሳሊ መዛብዒ ታሪክ ክስራሕ ነይርዎ ስለዚ ኣብ ምዕራብ ትግራይ ኣብ ማይካድራ ብጣዕሚ ከቢድ ወንጀል ዝተሰርሐሉ ከቢድ ዘርኢ መሰረት ዝገበረ መጥቃዕቲ ዝተፈፀመሉ ኣብ ልዕሊ ተጋሩ ዓብይ ናይ ዘርኢ ምፅናት ገበን ተፈፂሙ ማለት እዩ እዚ እቲ ገበን ንሱ እውን ብተመሳሳሊ ኣብ ልዕሊና ዝተፈፀመ ኮይኑ እናሃለወ ኣብ ልዕሊኦም ከም ዝተፈፀመ ብዙሓት ፈጠራታት ተፈጢሮም ስም ናይ ፈፀምቲ እቲ ገበን እውን ኣውፂኦም ብዙሕ ምንቅስቃስ ፈቲኖም እዮም ነገር ግን እዚ ኣጋጣሚ ኮይኑ ናይ መራኸብቲ ሓፋሽ ዕድል ይረክብ ስለ ዝነበረ ብፍላይ ከዓ ብወገን ሱዳን ኣቢሉ ውድብ ሕብራት መንግስታት ቀይሕ መስቀል ኣምነስቲ ኢንተርናሽናል ሂውማን ራይትስ ዎች ከምኡውን ካልኦት ከምኒ ሲኤንኤን ዝኣመሰሉ ኣልጀዚራ ዝኣመሰሉ መራኸብቲ ሓፋሽ ዓለም እውን ትኩረት ገይሮምሉን ንኽባር ረኪቦም ሓበሬታታት ከብሉ ግዳያት ቃለ ምሕትት ክህቡ ዕድል ተረኪቡ ስለ ዝነበረ እሱ ክሳኻዕ ኣይከኣለን ማለት እዩ ስለዚ ንሶም እዚ ናይ ኩናት ፅንተት እዚ ካብ 2-3 ግዜ እዮም ተዛሪቦምሉ መጀመርያ ናይ ፅንተት ኩናት ዘይኮነስ ናይ ሕጊ ምኽባር እዮም ኢሎም ነይሮም ድሓር ካብ ናይ ሕጊ ምኽባር ዓቐን ወፂኡ ቁሉዕ ኩናት እዩ ዝብል ዓለም ለኸ ፖለቲካውን ዲፕሎማስያውን ፅዕንቶ ክበዝሕ ከለ ድማ እሞ እንተኮይናማ እዛ ናይ ፅንተት ጉዳይስ ናብኦም ንገልብጣ ዝብል ወግዒ ብጎኒ ክመፅእ ተደልዩ ማለት እዩ ናብኦም ንገልብጦ ክበሃል ከሎ ከም ንማይ ካድራ ዝበሉን ካልኦት ናይ ጅምላ መቃብር ረኪብና እናበሉ ናይ ተጋሩ ሬሳ ንክልተ ግዜ ኣብ ረብሓ እናውዕልዎ መጀመርያ ቀቲሎም ዘረና ኣፅኒቶም ካልኣይ ድማ ሬሳና እውን ሰሪቆም ብክያትና እውን ክነጥቁ
ፈቲኖም እዮም ማለት እዩ ስለዚ እዚ ናይ ፅንተት ኩናት እዚ ብወግዒ ደረጃ ካብ ዝተቐመጡ ቀንዲ ምክንያታት እቲ ናይ ሰሜን እዝን እቲ ናይ ማይካድራን እዩ ነይሩ ማለት እዩ ከምቲ ዓንቶ ዝበልክዎ እቲ ናይ ሰሜን እዝ ብዝኾነ ይኹን መለክዒ ካብ ባዕሉ ካብ ሰራዊት ምክልኻል እውን ጀሚሩ ተጋሩ ምምዛዝ ስለ ዝተጀመረ ትክክለኛ እውን ኣይኮነን ከምኡ እውን ብደንቢ ተሓሲቡሉ ምንባሩ ናይ መራኸብቲ ሓፋሽ ትግራይ ጃም ናይ ምግባር ስራሕቲ ቀዲሞም ይፍፀሙ ነይሮም እዮም ቅድሚኡ እውን እዚ እናተሳለየ ናብዚ ዝበፅሐ ስለዝኾነ እምበር ተጋሩ ኣብ ጎንደር ኣብ ወሎ ኣብ ካልኦት ከባቢታት እውን ተጋሩ ብምዃኖም ጥራሕ ናይ ኣድልዎ በደላት ይፍፀመሎም ነይሩ ይግረፉ ነይሮም ይዝረፉ ነይሮም ካብኡ ሓሊፉ እውን ካልኦት ናይ ሂወት ምሳን መጥቃዕትታት እውን ይበፅሕዎም ነይሮም ማለት እዩ ቅድሚኡ እውን ትግራይ ካብቲ ናይ ማእኸል ሃገር ኢኮኖሚ ክትንፀል ኢኮኖሚ ዘይዕጅቦ ፖለቲካ ደረቕ ፖለቲካ ጥራሕ ከተሰጉም ኣብ ፓርላማ ተወከልቲ ህዝቢ ስለ ዘለዋ ተዘይኮይኑ ግን ካብ ኣዲስ ኣበባ ናብ ትግራይ ዝኸዱ መንገድታት እውን እቶም ቀንዲ መንገድታት ክዕፀውን ህዝቢ ትግራይ ናይ ንግዲ ናይ ቁጠባ ካልኦት ማሕበረሰባዊ ምንቅስቃሳት እውን ክግደው ዝገበረ ሽርሒ እንዳተሰርሐ ፀኒሑ እዩ እዚ ሪኡ ከም ዘይረኣየ መንግስቲ ፌደራል ይቕበሎ ነይሩ ማለት እዩ ስለዚ እዚ ኣብ ትግራይ ዝተኻየደ ኩናት ፅንተት ሓደ ተሓሲቡሉ በጋጣሚ ዝመፀ ነገር ኣይኮነን እዞም ነገራት እዚኦም ኣሳልዮም እዮም ተጋሩ ኣብ መገዛእ ሃገሮም ኣብ መተማ ኣብ ሽህዲ ኣብ ጎንደር ተገፊዖም ናብ ሱዳን ወፂኦም ናብ ዓዶም ንምእታወስ መሬት ሱዳን እዮም ተጠቂሞም እዚ ብቐጥታ ካብ ሽህዲ ካብ ጎንደር ካብ መተማ ናብ ከባቢታት ምዕራብ ትግራይ ወይ ሰሜን ምዕራብ ትግራይ ኣይተጓዓዝን እዮም ንመተማ ወፂኦም ንገላባት ወፂኦም ማለት እየ ድሓር ዘይሮም ብሕሞራ ብልጉዲ ዝኣትውሉ ኩነታት ኢና ሪኢና ከምቲ ትፈልጥዎ ማለት እዩ ቅድሚ እዚ ኩናት እዚ ኣብ 2009 ናብ 2010 ዝነበረ ተሪኦታት ማለት እዩ ካብ 2008 ጀሚሩ ትግራዋይ ኣብ 1997 ቅልቅል ዝበለ ናይ ዘር መጥቃዕቲ ነይሩ ኣብ ኣዲስ ኣበባ ናይ ዘር መጥቃዕቲ ክበሃል እንተሎ ኣካላዊ መጥቃዕቲ ጥራሕ ኣይኮነን ትግራዋይ ብፖለቲካዊ ቋንቋታትን ቃላትን ካብቲ ኣብቲ ሃገር ዘለዎ ተሳትፎ ይኹን ማሕበረሰባዊ ምትእስሳር ክንፀል ናይ ምግባር ስራሕትታት ይስርሑ ነይሮም እሱ ዝሃደአ ብዝመስለሉ ድማ 2008 ከባቢ ኣቢሉ ድሕሪ 10 ዓመታት እንደገና ትግራዋይ በብዝተፈላለየ ምንቅስቃሳቱን ኣብ ዝተፈላለየ ዝነብረሎም ከባቢታትን ክጥቃዕ ጀሚሩ 2009 2010 ብዓብዪ ቀፂሉ ማለት እዩ 2011 12 ድማ ናይ ስግግር ዘመን ስለ ዝነበረ እቲ ናይ ጎደና ምዕፃው ናይ ንግዳዊ ምንቅስቃስ ምቁራፅ ወዘተ ቀፂሎም ኣብቲ ፖለቲካዊ ስግግር ትኩረት ተገይሩ ስለ ዝነበረ እቲ ህዝቢ ኣብቶም ናይ ቃላት እንካሃባ ብቴሌቭዥን ኣብ ዝግበሩ ዝነበሩ ይወደግ ከምዚ ኮነ መንድኾን ከምዚ ኣብ ዝብሉ ተሓፂሩ ኣብ መሬት ግን ብጣዕሚ እናተሸርሸረ ብዙሕ እናተሰርሐሉ ኣብ ሃለዋት ትግራዋይ ዘንፀላለወ መጥቃዕቲ ይጥነስ ነይሩ ማለት እዩ ስለዚ 2012 ናይ እዋን መረፃ ስለ ዝነበረ ሽዑ ድማ እቲ ናይ መረፃን እቲ ናይ ኮቪድን ወረታት ነቲ ብጭቡጥ ከምዚኣ እንተገይሮም ከምዚኣ ክንገብር ኢና እናተባሃለ ዝስራሕ ዝነበረ ናይ መጥቃዕቲ ምድላው ዝሸፈነ ኣዋራ ኮይኑ ሓሊፉ እዩ ማለት እዩ ስለዚ 2013 ገና ኣብ መጀመርቱ እዚ ህዝቢ እዚ ካብ መጀመርያ ጀሚሩ 2012 ኮሮና ካብ ኮሮና ቀፂሉ ኣንበጣ ካብ ኣንበጣ ቀፂሉ ከዓ እዞም ፀላእቲ እዚኦም ብቁልዕ ኩናት መፂኦም ማለት እዩ ኣብ እዋን ቀውዒ ስለዚ ኣብ 2012 ሓጋይ ጀሚሩ ካብ ኮሮና ክሳብ ኣንበጣ ንኸይዘርእ ዝነበሩ ፈተናታት ከበድቲ እዮም ዘርኡ እንተብቅዕ ተንዚ ዘርአ ንኸይዓፅድን እውን 2012 ኣብ ልዕሊኡ ናይ ፅንተት ኩናት ተኣውጅ ማለት እዩ ስለዚ እዚ ኩሉ ንምርኣይ ንፍትን ዘለና እዚ ናይ ሕጊ ምኽባር ዝተባሃለ ኣዋጅ ናይ ሕጊ ምኽባር ኣዋጅ ሃንደበታዊ ወይ ድማ ሓደጋ ኣጋጢሙ ሽዑ ንሽዑ ክትዛረቦ ትኽእልን ሽዑ ንሽዑ ሚኒስትራት ኣኪብካ ክትእውጆ ትኽእልን ብዓይነቱ ቅልል ዝበለ ክትቆፃፀረሉ ትኽእል ታይም ፍሬም ወይ እውን ግዜ እውን እተቐምጠሉ እዩ እዚ ግን መዓዝ ክውዳእ ይኽእል ንዝብል ግዜ ገደቡ ምስ ኣጥፋእናዮም እዩ ነይሩ ካሊእ ግዜ ገደብ የብሉ
ሰጥፋናዮም ስለዚ እዚ ጉዳይ እዚ ሃንደበታዊ እውን ኣይኮነን ብወገን ፀላእቲ እዚ ጉዳይ እዚ እናተሓሰበሉ ዝመፀ እዩ እናተሓሰበሉ ዝመፀ ምዃኑ ድማ ካብቶም ናይ ዘርኢ ምፅናት ረቑሕታት የማልእ ኮነ ተባሂሉ ብትልሚ ዝተመርሐ እዩ ኢንቴንሽናል እዩ ማለት እዩ ስለዚ ናይ ፅንተት ኩናት ክንብል ተኮይንና እቶም ረቑሕታት ሓደ ኢንቴንሽናል ምዃኑ እዩ ኮነ ኢልካ ዝፍፀም ዘርኢ ናይ ምጥፋእ ተግባር ምዃኑ እዚ ቅድሚ እቲ ቁልዕ ኣዋጅ እውን ቅድም ኢሎም ዝነበሩ ነገራት ንምትንካፍ ፈቲና ይዓንተው ማለት እዩ እቶም ካብ 2008 ዋላ 1997 ቅልቅል ኢሉ ዝጠፍአ ኣብ ቁፅር ዝወዓለ ብባህሪ ብርኪ ግን ብዝተኻለ መጠን ክሰርፅ ዝተገብረ ማለት እዩ ስለዚ 2013 ናይዚ ግልፂ ኣዋጅ ተኣውጁ ስለዚ ሓደ ኮነ ኢልካ ብትልሚ ዝተሰርሐ እዩ ካልኣይ ምድላው ጥራሕ ዘይኮነ ብትልሚ ተሰሪሑ ዋላ ተግባሩ እውን ርኢናዮ እንተኮይንና ክፍፀም ከሎ ናይ ግዳያት ምልመላ ነይሩ እዩ ማለት እዙ ዘርኢ ምፅናቱ እዚ እንትፍፀም ከምቲ ብሕጊ ምኽባር ሕጊ ንዝጠሓሰ ኩሉ ዝውሰድ ስጉምቲ ንኸይኸውን ኣብ ተጋሩ ጥራሕ ንክኸውን ተጋሩ ጥራሕ እናተመልመሉ ካብ መንበሪ ገዛውቶም ተጋሩ ጥራሕ እናተመልመሉ ካብ ዝሰርሕሉ ኣብያተ ዕዮ ተጋሩ ጥራሕ እናተመልመሉ ካብ ሰራዊት ምክልኻል ተጋሩ ጥራሕ እናተመልመሉ ካብ ሓይሊ ኣየር ተጋሩ ጥራሕ እናተመልመሉ ካብ ሕክምና ከይተረፈ እዮም ተወሲዶም ብዝሕዝን መልክዑ ማለት እዩ ስለዚ ናይ ግዳያት ምልመላ እውን ተኻይድሉ እዩ እዚ ብጣዕሚ ዲስክሪሚኔቲቭ ዝኾነ ግልፂ ናይ ቪክቲምስ ሪክሩትመንት ተኻይዱ እዩ ካልኣይ ኮነ ኢልካ እዩ ካልኣይ ናይ ግዳያት ምልመላ ተኻይዱ እዩ ንመን ክጥቃዕ ከም ዝኽእል ሲ ናይ ኣይደንቲፊኬሽን ስራሕቲ ይስርሑ ነይሮም ማለት እዩ ብሳልሳይ ብርኪ ድማ ብግልፂ ብመራኸብቲ ሓፋሽ እቲ ኢንቴንሽን ተዓንትዎ ዝበልና እቲ ኮነ ኢልካ ዝተገበረ ምዃኑ ዘርኢ እቲ ኢንቴንሽን ወይ ድማ እቲ ህቅኖት ብግልፂ ይዝረብ ነይሩ ብቃላት ይግለጽ ነይሩ ንኣብነት ካብ ምድረገጽ ክጠፍኡ ኣለዎም ካብ ሕልና ክጠፍኡ ኣለዎም ወዘተ ስም ናይ ብሄር ፀዊዕኻ ተጋሩ ዝብል ቃል ተጠቒምካ ኣብ ልዕሊ ህዝቢ ትግራይ ይኹን ኣብ ልዕሊ ውልቀ ሰባት ተጋሩ ስለ ዝኾኑ ጥራሕ ዝፍፀሙ ዝነበሩ እውን ነዚ ዘጠናኽሩ እዮም ካልኣይ ብትሕዝቶ ደረጃ ዋላ ተጋሩ ጥራሕ መሪፁ ሰበስልጣናት ወይ ተጋሩ ጥራሕ መሪፁ ምሁራት ወይ ተጋሩ ጥራሕ መሪፁ ወታደራት ዘይኮነ ዝኾነ ትግራዋይ ዝበሃል ፍጡር ብምሉኡ ስለዚ ኣብ ትሕቲ ጀኖሳይዳል ዋር ክፍፀሙ ዝኽእሉ ካልኦት ናይ ዋር ክራይምስ ወይ ድማ ናይ ኩናት ገበናት ድማ ብምልኦም ሓቆይፉ እዩ ማለት እዩ ስለዚ ሶይና ካብ ኣትሮሲቲስ ጀሚሩ ካብ ናይ ጅምላ መቕተልቲ ጀሚሩ ክሳብ ዓመፅ ደቂ ኣንስትዮ ክሳብ መርሸንቲ ውልቀ ሰባት ክሳብ እዙ ዓይኒ ዕሙተይ ዝበሃል መጥቃዕቲ በቃ ዓይኒ ዕሙተይ መጥቃዕቲ መሬት ትግራይ ኣብ ዝበሃል ኩሉስ ትግራዋይ ዝበሃል ፍጡር ንምጥፋእ ኢልካ ኢልካ ብታንኪ የለ ብነፋሪት የለ ብድሮን የለ ኣብዚ ዓለብ ዕለብ ኢልካ ተካይዶ ኩለፍታ መሬት ንሳ ዝርከብ ሓይሊ ትግራዋይ ስለ ዝኾነ ማለት እዩ እዚኦም ብምልኦም እውን ክተርፍ ዝድለ ሰብ ከም ዘየለ መረጋገፂ እዮም ነይሮም ኩሎም ኣለዉ ዝበሃሉ ዓቕምታትን ተለቂሕካ ክውሰኹ ዝኽእሉ ዓቕምታትን ተጠቒምካ እዚ ብሄር እዚ ዝመንነት እዚ ንምጥፋእ ተዘሚቱ እዩ ስለዚ ከም ውፅኢቱ ዝዘመተ እዚ ድማ ኣብ ትግራይ ምናልባት ኣይተፈፀመን ንኽትብሎ ወይ ድማ ከምዘይተፈፀመ ንኽትጠቕሶ ዝርቋሕ ወይ ዝፅራሕ ገበን የለን ኣብ ትግራይ ኩሉ ዓይነት ገበን ተፈፂሙ ካብ መራኸብቲ ሓፋሽ ጀሚሮም ክንጠፍእ ዘሚቶም ካብ ወታደራት መልሚሎም ካብ ኩሉ ክፍሊ ስራሕ መልሚሎም ኣብ መሬትና ምስ ኣተው ደቂ ኣንስትዮ
ዓሚፆም ኣተዓማምፅኦም ምስ ዘርኢ ምጥፋእ ዝተተሓሓዘ ምዃኑ ድማ እቶም ናይ ዝገበን እዚ ዝፍፅሙ ዝነበሩ ኣካላት ዝገብርዎም ዝነበሩ ዝርርባት ካብ ኣካላዊ መጥቃዕቲ ሓሊፎም ካብ ሂወት ምጥፋእ ሓሊፎም ኣብቲ ክሰምዖም ዝኽእል ሰብ ብብርኪ ሕልና ተቐሪፆም ናይ መንነት ናይ ዘርኢ መጥቃዕቲ ስምዒት ንክስምዐካ ዝገብሩ ነይሮም ንኣብነት ይዕምፁ ናይ ጅምላ ዓመፅ እዮም ዝዕምፁ ናይ ጅምላ ዓመፅ ክዕምፁ ከለዉ ስለምንታይ ከምዚ ትገብሩ ወይ ድማ ስለምንታይ ከምዚ ዘይትገድፉኒ ወይ እንታይ እየ ገይረ ዝብሉ ናይ ግዳያት ብጣዕሚ መስካሕክሒ ወይ ዘሸቕርር ድምፅታት ክሰምዕ ከለካ ባእስና ምስ ማህፀንኪ እዩ ሳኸ ኣይኮነን ክደርቅለኪ ዝብሉ እዚኦም ካብ ሕልናኻ ክፈሓቑ ዘይኽእሉ ተረፍቲ ነቲ ዝመፅእ እውን ዘሸቕርሩ ቃላት ናይ ዘርኢ ፅንተት መጠናኸርቲ ወይ ድማ መሳወርቲ ኣገላልፃታት እውን ተጠቒሞም እዮም ስለዚ እዚኦም ነቲ ናይ ፅንተት ኩናት ነቲ ብዘርእና መሰረት ዝበፅሐና ዝነበረ ገበን ብትክክል ዝገልፁ ስኑዳት ሓቅታት እዮም ወይ ድማ ስኑዳት መረዳእታታት እዮም ማለት እዩ ካብዚ ወፃኢ ዘርኢ ክጠፍእ እንተኮይኑ እዚ ዘርኢ እዚ ዝፅውዐሎም ማህተማት ክጠፍኡ ኣለዎ ስለ ዝኾነ ድማ ኣብ መጀመርያ እቲ ናይ 2013 ዓመተ ምህረት ብዙሓት ነገራት ዝተዓዘብናሉ ብትክክል ዘርኢ ምጥፋእ ምዃኑ ዝተገንዘብናሉ ካብ ዝተገንዘብናሎም ሓደ ህዝቢ ትግራይ ብሃይማኖት ብፖለቲካ ብታሪክ ብኪነ ጥበብ ብእደ ጥበብ ብዝተፈላለየ ዓውድታት ንመንነቱ ንክብሩ ንባዕሉ ንታሪኹ ዝገልፁ ሰነዳት ይኹኑ ንዕኡ ከም መረዳእታ ወይ ድማ ከም ሓድጊ ክውሰዱ ዝኽእሉ ነገራት ናይ ምዕናውን ናይ ምስራቅን ናይ ምቅፃልን ስራሕቲ ተሰሪሑ እዩ ስለዚ ጆኖሳይዳር ዋር እዩ ክንብል ከለና ኣብ ልዕለና ዘርኢ ፅንተት ተፈፂሙ እዩ ክንብል ከለና እዚ ዘርኢ እዚ ክቅፅል ዝኽእል ብስጋን ደምን ጥራሕ ኣይኮነን እዚ ዘርኢ እዚ ክቅፅል ዝኽእል ከቕፅልዎ ብዝኽእሉ ንመንነቱን ንዘርኡን ዋጋ ዘውህቡ እዚ ህዝቢ እዚ ኣብ ናይ ዓለም ፖለቲካ ታሪክ ከምኡውን ናይ ህዝብታት መንነት ስፍራ ከትሕዝዎ ዝኽእሉ ሓድግታቱ ወይ ድማ ቦታ ከውህብዎ ዝኽእሉ ትውፊታት ክጠፍኡ ነይርዎም ማለት እዩ ስለዚ መፅሓፍቲ እምነት ክርስቲያን ይኹን እስልምና ቤተ እምነታት ገዳማት ይኹኑ መሳጊድ ግዳያት እዚ ኮይኖም እዮም ማለት እዩ እዚ ተጋሩ ብምዃኖም ጥራሕ እዩ ዝወፂሕዎም ክንብል ከለና ናይ ሃይማኖት ጥራሕ ጌርካ ከይውሰድ ክርስትና ይኹን እስልምና ካብ ትግራይ ወፃኢ ካሊእ ቦታ ኣሎ ስለዚ ተጋሩ ስለ ዝኾኑ ጥራሕ እዩ ኣብ ትግራይ ጥራሕ እቲ መጥቃዕቲ ንሱ ዝፍፀም ነይሩ መስጊድ ይኹን ቤተክርስትያን ይኹን ቁርኣን ይኹን መፅሓፍ ቅዱስ ይኹን ካብዚ ወፃኢ እቶም ገበናት ክፍፀሙ ከለዉ ትግራዋይ ብምዃንካ ጥራሕ ይወፅሑኻ ምህላዎም ንክስቆረካ ንክስምዐካ ንክትሽቁረር ዕሪኻ ብመንነትካ ንክተማርር ትግራዋይ ኮይነ እንተዘይፍጠር ነይረ ናብ ትብለሉ ምፍጣርካ ናብ ትፀልአሉ መስካሕክሒ ኩነታት እትዮም እዮም ዝፍፅሞም ነይሮም ኣብነት መነኩሴታት ደፊሮም እዮም እዚ ስቂሉ ልዕሊ እቲ ናይ ፅንተት ትብሎ ልዕሊ እቲ ናይ ስቂልካ ኩናት ትብሎ ቃላት እዮም መነኩሴ ደቂ 70 ደቂ 80 ደቂ 60 መነኩሴ ምዃን ጥራሕ ኣይኮነን ብሃይማኖት ብክብሪ ብባህሊ ብምርጫ እውን ደናግላን
ኮይነን ዝጸንሓ ደፊሮም እዮም እዚ ኣብቲ ተራ ማሕበረሰብ ካብ ሃይማኖት ይኹን ካብ ካልኦት ከም ሰብ መጠን ዘይትደፍሮ ከም ተዓባብያ ከም ታሪኻዊ ከም ህዝባዊ መሰረት ዘይትንኽኦም ምስ ሃይማኖት ዝተሓሓዙ ነገራት ገዲፍና ዝረአዩ ማለት እዩ ከም ህዝቢ ድማ ትንመጽ ተለና ኣብ ሕድሕድ ደቂ ኣንስትዮ ትግራይ ኣብተን ብዓመፅ ዘጋጥመን ስንድ ስለ ዝኾነ ከምቲ ኩልና ዝረኣናዩ ማለት እዩ ነገር ግን ናይ ምርሳዕ ነገር ስለ ዘሎ ከይንርስዖ ኢልና እዚ ክንዝክር ከለና እቶም ኣብ ውሽጢ ሰለስተ ዓመት እዚ ኣብ ልዕሊ ትግራይ ዝወፅሑ ነገራት ናይ ግድን ዓመት ሓሊና ጥራሕ እውን ኣይኮነን በቢግዜኡ ክንቁስቁሶም ክንክእል ኣለና ስለ ቁስሊ ምንካእ ኢልና ዘይኮነ ስለ ፍትሒ ምርካብ ስለ ተመክሮ ወሲድካ ብተመሳሳሊ መንገዲ ግዳይ ዘይምዃን ውጉዕ ስለ ዘለዎም ማለት እዩ ካብዚ ወፃኢ ብኩናት ብጥይት ማለት እዩ ብዓመፅ ብሞራል ዘምለጠ ዝተረፈ እንተሃልዩ ድማ ብጥሜት ክመውት ተፈሪዱሉ እዩ ስለዚ እዚ ናይ ፅንተት ኩናት እዚ ብጥሜት ከዓ ክዕጀብ ነይርዎ 360 ዲግሪ ህዝቢ ትግራይ ኣብ ሙሉእ ዕፅዋን ክባን ኮይኑ ከምቲ ዓንቶ ዝበልኮ ተሓሲቡሉ እዩ ካብ ንብለሉ ሓደ ካብ ፌደራል መንግስቲ ካብ ኣዲስ ኣበባ ተበጊሱ ናብ ትግራይ ዝወስድ መንገዲ ቅድሚ እቲ ኩናት ምጅማሩ ን3 ዓመታት ተዓፂ ፀኒሑ እዩ ቀረብ እቶት ናይ ንግዲ ምንቅስቃስ ኣብ እዋን ሓደጋ ዘገልግሉ ነገራት ከይኣቱ ማለት እዩ ድሓር ድማ ኣብቲ ኩናት እዋን 360 ዲግሪ በቲ ናቶም መስመር ኣቢሉ ክመፅእ ዝኽእል ተራ ናይ ንግዲ ምንቅስቃስ ወይ ቁጠባዊ ምንቅስቃስ ጥራሕ ዘይኮነስ ኣብ ፀገመለ ህዝቢ ዝሞ ሰብኣዊ ሓገዝ የድልዮ እዩ ተባሂሉ ካብ ሕብረተሰብ ዓለም ዝመፅእ ርዳእታ እውን ናብ ህዝቢ ከይበፅሕ ህዝቢ ናይ ሓገዝ ዕድል ረኺቡ ሰርቫይቭ ከይገብር ብሂወት ከይተርፍ ስለዚ ብሂወት ክተርፍ የብልን ክተርፈለን ዝኽእል ነዃላት ተሃልየን ድማ ኩለን ክዕበስ ኣለዎን ዝብል ብመደብ ተታሒዙሉ ዝተሰርሐ እዩ ማለት እዩ ስለዚ ዘረኣዊ እዩ ኮነ ኢልካ እዩ ኩሎም ዓይነት መግለፅታት ናይ ዘረኣዊ መጥቃዕቲ ተረኣይሉ እዩ እዚ ብምዃኑ ድማ ህዝቢ ትግራይ ኣብ ልዕለይ ጀኖሳይድ ተፈፂሙ እዩ ብዘርኢ ንኸይቕፅል ክፀኒ ትግበር ኣለኹ ኢሉ ናብ ህዝቢ ዓለም ከስምዕ ክኢድ እዩ ማለት እዩ ኣብዚ ከየድነቕካ እውን ከየመስገንካ እውን ክሕለፍ ዘይኽእል ነገር እተን መሬት ፅንተት ዝወፅሖ ዝነበረ ተባዕ ህዝቢ ትግራይ ዘካየዶ ደማዊ ናይ ዓርሰ መኸተ ቃልሲ ናይ ዓርሰ ምክልኻል ቃልሲ ምናልባት ታሪኹም እናኣስ ክኸውን ስለ ዝኽእል ኣነ ብዙሕ ክብል ኣይደልን ነገር ግን እቲ ካብቲ ዓውደ ኩናት ወፃኢ ኣብ ትግራይ ጀኖሳይድ ተፈፂሙ ኢሉ ኣብ ኣደባባይ ዓለም ትግራይ ስሩዕ መንግስቲ ኣብ ዘይብላ ስሩዕ ኤምባሲ ኣብ ዘይብላ ስሩዕ ዲፕሎማት ኣብ ዘይብላ ስሩዕ ውክልና ኣብ ዘይብላ ስሩዕ በጀት ፈሰስ መንቀሳቐሲ ነዚኦም ዘገልግል ዓቕሚ ኣብ ዘይብላ ሓፋሽ ዳያስፖራ ትግራይ ሙሉእ ዓቕምን ወኪልን ትግራይ ኮይኑ ጀኖሳይድ ከም ኣጀንዳ ብብርኪ ፀጥታ ውድብ ሕቡራት መንግስታት ዓለም 13 ግዜ ክረአ ኣገዲድ እዩ እዙይ ተኣምር እዩ እዙይ ተኣምር እዩ 13 ግዜ ምርኣይ ጥራሕ ዘይኮነ ካብተን ዝረአያ ሃገራት ጀኖሳይድ ዝብል ቃል ንክጥቀማ እውን ኣኽኢሉ እዩ መደምደምታ ጥራሕ እዩ ዘይተወሰደሉ ምክንያቱ ድማ ከምቲ ዓንቶም ምእተው ክገልፆ ዝፈተንኩ ኣብዚ ናይ ተጋሩ ናይ ፅንተት ኩናት ብዙሓት ጂኦፖለቲካል ኢንተረስት ዘለዎም ናይ ደጋ ሓይልታት እውን ዝተሳተፍሉ ስለ ዝነበረ
بقطان بتزوارن فترة عنده قليل سر زي كنا مالتي أبزوز أي حفاش دياسبورا تجراي بدنبي لعلت سجمته لعلت زي السبب أو لعلت هزب تجراي تفسم جنوسايد عن مكلح صريح سلازي إذا جنوسايد من بارو دياسبورا تجراي جنوسايد يلون هزب عالم كرد خلو زرخوا قبر ملسون جنوسايد كم زي كونه زأمن ولا حد نجرين بلا كلهم تعمية تحساسبنا تعمية شغلنا بزبل مجلس تحاويهم أو تجراي يفسم زنبرة جنوسايد جن كم زي كونه ودك خجور وزغللو مورال يكون حق أو مسارات أين برومن يلنون سلازي أبدا واي عالم زنا جنوسايد زي جنوسايد سلام خانو زتوها قلحتان زتوها مدمدمتان فلا لي خمر أي كدلهن أي مالتي بقول حتى بركة خلنا ما نمير أيو ما نم يزي جنوسايد سلام خانو عمس دكان استحاثنا بمتن ولا وحيد يكون أو ميدياتات عالم وسي أو كلام حتتات تجارو بمخانا زبصح زنبره ጥቅዓት ምዃኑ ድማ ናይ ምግላጽ ዕድል ማለት ከምኡ ዝገልጹ ተዋሳእቲ ዝገበን ዘለውሎም ምስልታት ናይ ምርካብ ዕድል ስለ ዝነበረ ብሕልፊ ኣብ ንሲኤንኤንን ኣብ ናልጀዚራን ወፅዮም እዮም ማለት እዩ ናይ ተጋሩ ሚድያታት ዝኾነ ከዓ በተቃታ ዘይብሉ ግደ ዝተፃወቱ ብዙሓት ሚድያታት ተጋሩ ኣለዉ ከም ንቲኤምኤች ኣብቲ ናይ ጀኖሳይድ ኩናት ዝተፃወትዎ ዓብዪ ድምፂ ህዝቢ ናይ ምዃን ጀኖሳይድ ትግራይ ናይ ምቅላሕ ስራሕቲ ቀሊል ዘይበሃል ገበናት ፀላእቲ ተቃሊሖም በደላት ህዝቢ ትግራይ ናይ ኣየር ሽፋን ክረኽቡ ተገይሮም እዮም ማለት እዩ እንካብ ዝወፃኢ ኣብ ውድብ ሕቡራት መንግስታት ይኹን ካልኦት ዓለም ለኸ መድረኻት እውን ኣብ ትግራይ ጀኖሳይድ ተፈፂሙ እዩ ንምንታይ እዩ ጀኖሳይድ ተባሂሉ መደምደምታ ተወሲዱሉ ዘይፅዋዕ ዝብሉ ተኸራኸርቲ ምስሊ ሓቂ ዝቆሙ ሃገራትን ውልቀ ሰባትን ዲፕሎማሰኛታትን እውን ዝረኣናሉ እዩ ነይሩ ማለት እዩ ስለዚ ኣብ ትግራይ ዝተፈፀመ ጀኖሳይድ ኣይኮነን ኢሎም በደልና ስም ኣልቦ ኮይኑ ድማ ካሳ ኣልቦ ፍትሒ ኣልቦ ንክኸውን ዝንቀሳቐሱ ፀላእቲ 2-3-4 ግዜ ነዚ ህዝቢ እዚ ክቐትልዎ ስለ ዘይግባእ ጀኖሳይድ ትግራይ ፍትሒ ንክረክብ ኣብ ንገብሮ ቃልሲ እዞም ሕዚ ንገልፆም ዘለና ኣብ ኣደባባይ ዓለም ከይተረፈ ምስክርነት ዝተረኸበሎም ገበናት ኩናትን ናይቲ ፅንተት ምስክርነት ዝህቡ ዝተፈላለዩ ሰነዳት ይኹኑ ተንቀሳቐስቲ ምስክራት ውልቀ ሰባት ክኾኑ ይኽእሉ ዲፕሎማሰኛታት ወይ እውን ሃገራትን ኣብ ግምት እእቲና ክንጥቀመሎም ካብ እንግባእ እውን ምዝኽኻር ከድሊ እዩ ማለት እዩ ካብ ዝወፃኢ ኣብ ልዕሊ እዚ ህዝቢ እዚ ይፍፀም ዝነበረ ገበን ንኸይቃላሕ ዓፈና ዝገበሩ ብባህርን ስርዓትን ዝመሳሰሉ ሓይልታት ድማ ነይሮም እዮም ኣብ ኣደባባይ ዓለም እዚ ኣብ ናይ ቤት ምክሪ ፀጥታ እንተመፂና ውድብ ሕቡራት መንግስታት ማለት እየ ንኣፍሪካ ወኪሎም ኣብኡ ዝተቐመጡ ሃገራት እዮም ቀንዲ ተቃወምቲ ናይዚ ኣብ ትግራይ ዝካየድ ዝነበረ ጀኖሳይድ ከም ዘይኮነ ዝማጎቱን ጀኖሳይድ ተባሂሉ ብስሩ እውን ኣጀንዳ ኮይኑ ንኸይቕፅል ኣብ ቀፀልቲ መድረኻት እውን መዘራረቢ ንኸይኸውን ይኣኽሎ እዩ ዝብል ስምዕታ ዘቕርቡ ዝነበሩ ጥራሕን ዘቕርቡ ዝነበሩ ኣፍሪካ ወኪሎም ዝሳተፉ ዝነበሩ ሃገራት እዮም ኣብዚ ኣፍሪካ ሕብረት ካብ ዝገበሮም ታሪካዊ ጌጋታት ኣፍሪካ ትበሃል ሃገር ከም ኣፍሪካ ኣህጉር ማለት እየ ከም ኣፍሪካ ብመንነቶም ኮሪዖም ዝኾኑ ህዝብታት ንክህልውላ ከም ኣርማ ዝጥቀሙላ ትግራይ ክትጠፍእ ክትፈሓቕ ካብ ታሪክ ይኹን ብሂወት ክትሕከኽ ይግበር ኣብ ዝነበረ ኩናት ሕጊ ናይ ምኽባር ከይዲ ምዃኑ ሙሳፋቂ ደብዳቤ ፅሒፍ እዩ
ካብ ሕብረት ኣፍሪካ ስለዚ ካብ ሰናይ ጉሓቱ ናይ ሕጊ ምኽባር ኢሎም ዝደገፉ ሃገራት ኣፍሪካ ኣፍቲ ኣብ ቤት ምክሪ ፀጥታ እውን እሞ ከዓ ቀዋሚ ኣባልነት ዘይብሎም ማለት እዩ ግዝያዊ ተንቀሳቐስቲ ኣባላት ተተካእቲ ኣባላት ኮይኖም ኣብ ዝነበሩሉ ዝኸኣልዎ ኩሉ ብናይ መንግስቲ ኢትዮጵያ ጉቦ ንበሎ ወይ እውን ካልኦት ረብሓታት ድምፅና ክዕፍኑ ተራእዮም ካብዚ ወፃኢ ብባህሪ ዝመሳሰሉ ካልኦት መንግስታት ንመንግስቲ ኤርትራ ብቐጥታን ብተዘዋዋርን ዝሕግዙ ሓይልታት ሕዚ እውን ዓብዪ ውሳነ ኣብ ዝሓቱ ፖለቲካዊ መድረኻት ዓለም ኣንጻር በደል ህዝቢ ትግራይ ኣንጻር ናይ ህዝቢ ትግራይ ናይ ውፅዕ ድምፂ ናይ ብዱል ድምፂ ጠጠው ኢሎም እዮም እዚ ክብል ከለኹ ዝበፅሐና ዝነበረ ቁስሊ ዝበፅሐና ዝነበረ ጀኖሳይድ ብጥይትን ብድሮንን ጥራሕ ዝተሓፀረ ጌርካ ምርዳእ እኹል ስለ ዘይኮነ ካብ መራኸብቲ ሓፋሽ ክሳብ ዲፕሎማሲ ካብ ድሮን ታንኪ ይኹን ከላሽን በዚኦም ዝፍፀም ዝነበረ ናይ ጅምላ ይኹን ናይ ተናፀል መርሸንቲ ካብዚ ዝተረፈ እንድሕር ሃልዩ ብጅምላ ዓመፃት ካብ ጭካነ ዓመፅን ስጋዊ ምግሳስን ዝተረፈ እንድሕር ሃልዩ ድማ ናብ ክቡር ማህፀን ደቂ ኣንስትዮ ትግራይ መተካእታ ከይወልዳ ርሱን ማሕረሻ ኣጉዑር ሚስማራት ብዘስካሕካሕ መንገዲ ከኣቱ ተገይሩ እዩ እዚ ክርሳዕ ስለ ዘይግብኦ እዚ ቁስሊ እዚ ብዝኾነ ይኹን መንገዲ ንስለ ፍትሒ ሽሕ ግዜ እውን ክሕካኽ ዝግብኦ ቁስሊ እዩ ምሕኽኻኽ ጠጠው ክነብል እንተኮይንና እኹል ተመክሮ ወሲድናን ግቡእ ፍትሒ ረኺብናን ጥራሕ እዩ ግቡእ ፍትሒ ክሳብ ዘይረኸብካ እኹል ተመክሮ ወሲድካ ተመሳሳሊ ግዳይ ዘይትኾነሉ ውሑስ ኩነታት ክሳብ ዘይወሓስካ እዚ ቁስሊ እዚ ምሕኻኽ ጠጠው ምባል ኣይከኣልን ኣብዚ ጉጉይ ዝኾነ ምስሊ ከይንሕዝ እዚ ቁስሊ እዚ ዝሕካኽ ድልያ ኮይናት ኣይኮነ እዚ ቁስሊ እዚ ዝሕካኽ ስቑኢሉ ዘይተሓስበሉ ሃንደበታዊ ማለት እውን ስምዒታዊ ሕነ ናይ ምፍዳይ ተበግሶ ንምውሳድ ኣይኮነ ብዋናነት ፍትሒ ክረጋገፅ ተሓታትነት ክረጋገፅ ካሕሳ ክረጋገፅ ህልውናና ክረጋገፅ ተመሳሳሊ ገበን መሊሶ ውድዕና ከይድገም ካብ ዝብል እዩ ምእንተ እዚኦም ክርሳዕ የብሉን ስለ ዝኾነ እዚ ኩሉ መድያዊ መጥቃዕቲ እዚ ኩሉ መድያዊ ሃስያ ዲሩ ናብዚ በፂሑ ዘኒሆ ናይ ትግራይ ፅንተት ሳላ ንዞም ናይ ሞራል ናይ መራኸብቲ ሓፋሽ ናይ ዲፕሎማሲ ናይ ፖለቲካ ናይ ኣካል መጥቃዕትታት ኩሎም ተፃዊሩ ገጢሉ ዓለም ዋላ አንፃረይ ጠጠው እንትትብል ኣነ ህልውናይ ቃልሰይ ከረጋግፅ የሉ ነኺሱ ዝተቃለሰ ፀላእቲ ነዚኦም ንምጥፋእ 3 ሰሙን ወይ 3 ወርሒ እናበሉ ዝሸንሸንዎ ግዜ ምእኻል እናኣበየ ብዙሕ ዕድላት ተዋሂብዎም ከም ጣፍ ዓፂዶም ከም ምሸላ ቀጢፎም ክውድኡና ብዘይምኽኣሎም ምቕታል ደኺምዎም ናብ ኣደባባይ ዓለም ናብ መድረኽ ዲፕሎማሲ ዓለም ብቃልስና በቂዕና ክንደራደር ክንላዘብ ካልእ መፍትሒ ክናደ ምስ ሕርቃኖም ምስ ህልኾም ቀቲሎም ስለ ዘይወድኡና ጥራሕ ቀቲሎም ንኸይውድኡና ስኑ ነኺሱ እቲ ህዝቢ ብዝከኣለ ኩሉ ስለ ዝተቃለሰ ናብቲ መድረኽ ንሱ ተበፂሑ እዩ ኣብቲ መድረኽ ንሱ ንክብፃሕ ዝተዓመፃ ደቂ ኣንስትዮ ትግራይ
ዝዓነው ቅርስታት ትግራይ ዝፈረሱ ኣብያተ እምነት ትግራይ ዝተገሰሳ ደናግላን ትግራይ ብኽብረን መስዋዕቲ ዝኸፈላ መነኩሴታት ትግራይ ፈቆዶ ቀላቅል ማሕበረ ዴጎ ማርያም ደንገላት ዓብይ ዓዲ ምዕራብ ሙሉእ እንታይ እሞ ነየናይ ፀዊዕኻ ነየናይ ይግደፍ ፈቆድኡ መስዋዕቲ ዝኸፈለ ትግራዋይን ነዚ እናርአኹ እንታይ ከደግም ኣብ ድርኩ ኸይት ገዛይ ካሙማት ብረት ኣልዒላ ኣንጻር ፀላእተይ እናመከትኩ ምሕላፍ ክብሪ እዩ ዝበለ ተጋዳላይ ትግራይ ብሓባር ብዝኸፈሎ መስዋዕቲ ናብቲ መድረኽ ንስተወፂሑ ክብርን ሞገስን ኣብ ቅድመ ግንባርን ኣብ ደጀንን ብግዕፊ ፀላእትን ብሕራነ መኸተ ምውሓስ ህልውናን መስዋዕትን ዝኸፈሉ ኩሎም ደቂ ህዝቢ ይኹን ናብ ስምምዕ ምቁራፅ ተፃውኦ ፕሪቶርያ በቂዕና ስምምዕ ምቁራፅ ተፃውኦ ፕሪቶርያ ንሕና ንደልዮ ፀላእትና ዝደልይዎ ንሕና ዘይንደልዮ ፀላእትና ዘይደልይዎ ነገራት ክህልውዎ ከም ዝኽእል ናይ ከምኡ ዓይነት መድረኻት ባህሪ እዩ ስለ ዝኾነ ድማ እንታይ ክንህብ ነይሩና እንታይ ክንቅበል ነይሩና ዝብል ኣብዚ ሕዚ ኮይንና ይኹን ኣብቲ ሽዑ እዋን ኮይንካ እውን ክሕሰቡ ዝኽእሉ ብዙሓት እኳ እንተነበሩ ብቐንዱ ግን ብረት ኣድኒንካ ብርዐ ቅንዒኻ ካብ ጎቦታትን ሽንጥሮታትን ናብ ጠረጴዛ በቂዕኻ ዝግበር ልዝብ ምዃኑ ትግራይ ፀላእቲ ምቕታል ደኺምዎም ካብ ዝተኸለፍዎ ሙሉእ ንሙሉእ መንነትና ናይ ምፅናት ኩናት ናብ ከምዚ ዓይነት ኩሉፍ ፖለቲካዊ ድርድር ክመፁ ተገዲዶም እዮም ሕዚ በቲ ኩናት ዝተረፈ በዚ ስምምዕ እዚ ክምላእ ዝኽእለሉ ናይ ፀላእቲ ድሌት እንተሃልዩ ዕድሎም ዝፍትንሉ ዘለዉ ሰዓት ንርከብ ማለት እዩ ማለት እውን ሳላ ቃልስና ስኑ ነኺሱ ዕጥቂ ካብ ባዕሎም መንዚዑ ኣንጻሮም ዝተቃለሰ ተጋዳላይ ኣብ ቅድመ ግንባራት ዕጥቁ ዘየፍትሕዎ ተጋዳላይ በስምምዕ እዚ ዕጥቁ ንኽፈትሕ ንሶም ሒዞሞ ካብ ዝቐረቡ ዓብዪ ነጥቢ እዩ ከምኡ እውን ሕጊ ጥሒሶም ኣብ ልዕሊና ዝኣወጅዎ ኩናት ሕጋዊ ምስሊ ንኸትሕዙ ሕጊ ናይ ምኽባር እዩ ነይሩ ዝብል ኣብቲ መጀመርያ መእተዊ ክገልፆ ዝፈተንኩ ታሪክ ሕጋውነት ንኸላብሱ ኣብ ትግራይ ዝነበረ መረፃ ሕጋውነት ከም ዘይብሉ ንኽገልፁ ፈቲኖም እዮም በዚ ስምምዕ እዚ ማለት እዩ ካብዚ ወፃኢ بسم حق مفراس بسم حق مخبار ዝተተሓዙ ንወረርቲ በሪ ከፊትካ እዚ ህዝቢ እዚ ዓቕሙ ክቕንስ ጉልበቱ ክዳኸም ግዝኣታቱ ክህገሩ ዝተገብረ ውዱድ ሽርሒ በዚ ስምምዕ እዚ ምኽኒኻ ኣይ ኩናት ኣይ ሰላም ኮይኑ ክቕፅል መሬት ምዕራብ ትግራይ መሬት ደቡብ ትግራይ መሬት ምብራቕ ትግራይ መሬት ማእኸላይ ትግራይ ከምኡ ዝኾነሉ ኩነታት ንዕዘብ ኣለና ረብሓታት ዝስምምዕ ብዋናነት ተኸስቲ ጠጠው ምባል እዩ ዓንቶ ገሊፀ እየ ብወገን ትግራይ ድማ ተኸስቲ ጠጠው ምባል ንኩሉ እዩ ንሕና እውን ከም ተጋሩ ይምልከተና ናብ ስምምዕ እዚ ክንኣቱን ይኹን ክንብል ከለና ግን ተኸስቲ ካብ ጠጠው ምባል ሓሊፉ መሬትና ዝምለሰሉ ወረርቲ ዝወፅሉ ከምኡ እውን 360 ዲግሪ ተኸቢቡ ብጥሜት ሓለንጊ ዝግረፍ ዘሎን ዝነበረን ህዝብና ዝዕንገለሉ ኩነታት እንድሕር ሃልዩ
ኩሎም ድሌታት ትሕቲ ህልውና ህዝቢ ትግራይ ክቕመጡ ስለ ዝነበሮም ምእንቲ ህዝቢ ትግራይ ተባሂሉ ሕራይ ይኹን ኢልካ እትግደደሉ ኩነታት ተፈጢሩ እዩ። ስለዚ ኣብዚ ሕዚ ሰዓት ካብ ሙሉእ ህልቂት ወፂና ናብ ፖለቲካዊ መድረኽ እንትንበቅዕ እቲ ዓንቶ ዝተፈፀመ ነገር ከይረሳዕና ከይደግስ እውን ምእንታን ብልዑል ጥንቃቐ ኣብዚ ስምምዕ እዚ ዝተኣተው ቃል ኪዳናት ተፈፂሞም ዶ ዝብል ሕቶ ኣልዒልካ ንተፈፃምነቶም እናሰራሕኻ ብዓብይኡ ግን ዝበፅሐካ በደል ዘይምርሳዕን ነቲ ዝበፅሐ በደል ተሓታትነት ምርግጋፅን ኣብዚ ስምምዕ እዚ ሃለወ ይሃለወ ኩሉ ትግራዋይ ናይ ሕድሕዱ ስምምዕ ገይሩ ክወስዶ ዝግባእ እዩ። ኣብ ልዕልና ዝበፅሐ በደል ዝኾነ ይኹን ስምምዕ ይገለፅ ኣይገለፅ ተበዲልና ኢና በደል እዩ። ኣብ ልዕልና ዝበፅሐ ፅንተት ናይ ፅንተት ኩናት ኣብ ዝኾነ ይኹን ስምምዕ ተገለፀ የተገለፀ ንሕና ናትና ናይ ዝፀነትና ኣካላት እምነት እዩ ናይ ፅንተት ኩናት ስለምንባሩ ማለት እዩ እሞ ናብቲ ሕሉፍ ንኸይንምለስ ሓደ ጀኖሳይድ እዩ ክንብል ከለና ጀኖሳይድ ከም ዘይኮነ ዝዕፍኑና ዝነበሩ ሓይልታት ኣብዚ ሃለዉ ይሃለዉ ብዘየገድስ እዚ ስምምዕ እዚ እውን ብመሰረት እቲ ዝተኣተወሉ ይፍፀም ደሎ ኣይፍፀምን ዘሎ ዝብል ክትትል ኣብ ምግባር የድሕርሕሩ ምህላዎም ኣብ ግምት ብምእታው ካብቲ መጀመርያ ጀሚሩ ዝነበረ ሕፅረት ተበግሶ ጥብቅና ሰብኣዊ መሰላትን ህልውናን ህዝቢ ትግራይ ክነላግቦ ክንክእል ኣለና። መጀመርያ ሕጊ ናይ ምኽባር ወፍሪ እዩ ዝበለ ሕብረት ኣፍሪካ ሕዚ ተኸታታሊ ስምምዕ ፕሪቶርያ ኮይኑ መሬት ሕሞራን ራያን ኢሮፕን ራማን የምልስ ዶ የህግር ሕቶና ኮይኑ ብክትትልና ክምለስ ኣለዎ። እዚ እዩ ትምርሳዕ ሓድሓደ ግዜ ነገራት ክንራኽቦም ዕድል ስለ ዘይህብ ክንርስዕ ይብልና ንብል ዘለና ሓደ ነጥቢ እዚ ካልኣይ ነጥቢ 360 ዲግሪ ኣብ ዕፅዋን ክባን ዝነበርናሉ እዋን በር እንተዝኽፈት ሰብኣዊ ሓገዝ መእተውና ዝብሉ ዝነበሩ ውድብ ሕቡራት መንግስታት ይኹን ክኣቱ ኣለዎ እናበሉ ዝጉስጉሱ ዝነበሩ ተሓለቕቲ ሰብኣዊ መሰል ከምኒ ሂውማን ራይትስ ዎች ኣምኒስቲ ኢንተርናሽናል ካልኦት እውን ሓዊሱ ሽዑ ዝነበረ ዕፅዋን ክባን ፅውፅው ዝነበሩ መራኸብቲ ሓፋሽ ከምኒ ሲኤንኤን ከምኒ ኣልጀዚራ ካልኦት እውን ሓዊሱ ሕዘን ምንታይ ኩነታት ይርከቡ ሰብኣዊ ሓገዝ ኣትዩ ድዩ እንተዘይኣትዩ ኸ ንምንታይ እቲ ድምፂ እዚ ጠፊኡ ዝብል ምርኣይ ኣገዳሲ እዩ። ዓለም ለኸ ጥሕሰት ዝተፈፀመሉ ዕጥቂ ምፍታሕ ምስ ሰብኣዊ ሓገዝ ከም ቅድመ ኩነት ኮይኑ ዝቐረበሉ ኣካል ስምምዕ እዚ ካብ ጥሕሰት ድንጋገታት ምኽባር ሰብኣዊ መሰል ውድብ ሕቡራት መንግስታት ሓደ እዩ። ሰብኣዊ ሓገዝ ምስ ዕጥቂ ምፍታሕ ክራኸብ ኣይነበሮን። ስለዚ እዚ ኣብቲ ስምምዕ ስለ ዝሃለወ ዘይንገድፎ ብቐፃልነት ክንቃለሰሉ ዝግባእ ኣብ ልዕልና ንዝተፈፀመ ናይ ፅንተት ኩናት ቀጥታውን ተዘዋዋሪ ድጋፍ ቀጥታውን ጎናውን ድጋፋት ምንባሮም መርኣያ እዩ። ከምዚ ዓይነት ጥሕሰት ዓለም ስቂሉ ርኢ ከም ዘይረኣያ ስለ ዝሓለፎ ማለት እዩ ሞ እዚ እውን ክንከታተል ኣለና። ናብ መወዳእታ ገፀይ ከይድ ስለ ዘለኹ ለገሰ ዝተወሰነ ደቂቃን ዘለዋ ንክትጠቃል ምናልባት ብካልኣይ ክፋሉን ምምፃእ ይከኣል እዩ ፍቲ ሳዕቤናቱ ንጎደ ዝግባአና ኣጠቃሎ ሰፊሕ እውን ሪኢካ ኣለካ ንጠቕላሊ ግበርዎ ሕዚ ኣብቲ ስምምዕ ፕሪቶርያ ስለ ዘለና እቲ ናይ ጀኖሳይድ ኣብዚ ሕዚ ሰዓት ኮይንና ክንብሎ ንኽእል ነገር ንኸይንርስዖ
برينستورم ناي مقبار كنت عنت وزوركو قوسلها فتح خساب زركب ويكا حسا خساب زركب بزقبا داقماي سقات نخي خون أقول تمكره خساب توصلوا كحكا خيدلو كرسع يبلون زبل كم توسمون زقلصنايو ناي مزخار مدرخي ناي مخبار مدرخي يكون على خوينا زبصحنا بدل نذكره كينرسو عمو مليسنا خين بدلولو ناي مغبار صراحيو afti ምዝኽኻር ቀፂሉ ግን ንኸይንምለስ ከም መእሰሪ ኮይኑ ከገልግል እዩ ተባሂሉ ተስፋ ተገይሩሉ ዘሎ እቲ ብሳላ ጥንኩር ናይ መኸተ ቃልሲ ናይ ህዝቢ ትግራይ ዝተበፅሐ ፖለቲካዊ መድረኽ ወይ ድማ ሰላማዊ ቃልሲ ክኸውን ተስፋ ዝተገበረሉ መድረኽ እዩ እዚ መድረኽ እዚ ኣብ ስምምዕ ፕሪቶርያ ዝተደረኸ መድረኽ እዩ ስለዚ ኣብ ስምምዕ ዘለዉ ንትግራይ ዝተኣተዉ ቃል ኪዳናት ተፈጻምነቶም በቲ ዝድለ ድዮ ኣይኮነን ዝብልና ገምገምና መቃለሲና ጌርና ክንቅፅለሎም ይግባእ ኣብዚኣ ከስምረላ ዝደሊ ነገር ናይ ትግራይ ብሄራዊ ኣጀንዳታት ኣብዚ ሕዚ ሰዓት ኣብ ስምምዕ ፕሪቶርያ ዝተቐመጡ ምስቲ ዝተፈፀመልና ናይ ፅንተት ኩናት ብቐጥታ ዝተሓሓዙ ወይ ብውፅኢት ወይ ብምኽንያት ወይ ኣብ ከይዲ ዝትንከፉ ኣጀንዳታት ክኾኑ ከለዉ ብቐንዱ መሬትና ምንተ መሬትና ብዙሕ መስዋዕቲ ተኸፊሉ መሬትና ንኽወስዱ ዓጢቕና ቅድሚ ምትሳእና እውን ክንፀንት ወሲኖም ብጅምላ ብዙሕ ሰብ ብዙሕ ትግራዋይ ቀቲሎም እዮም ብፍላይ ንሶም ብቐረባ ኣብ ዘዳውዎ ከባቢታት ማለት እዩ ስለዚ መሬትና ብመሰረት ስምምዕ ፕሪቶርያ ክምለስ ድፊኢት ምግባር ካልኣይ እዚ ክምለስ እንተኮይኑ እቶም ወረርቲ ሓይልታት ክወፁ ስለ ዘለዎም ኣቐዲምካ ወረርቲ ሓይልታት ክወፁ ኣለዎም ሳልሳይ ወረርቲ ሓይልታት እንድሕር ወፂኦም መሬትና እንተተመሊሱ መሬት እናሃሎ ዳስ ሓሪምዎ ብፀሓይን ብቁርን ዝማስን ዘሎ ህዝቢ ኣብ ገዝኡ ኣብ መሬቱ ደብሪ ድዩ ህድሞ ድዩ ሰቐላ ድዩ ሰሪሑ ብልዑል ዓርሰ እምነትን ብናተይነት ስምዒትን ዝነበረ ህዝቢ ሕዚ ኣብ ገዛ ዓዱ ዓዲ ኣልቦ ኮይኑ ዘሎ ንክምለስ ተመሊሱ ቆፅሊ ሸምጢጦ ይበልዕን ክሳብ ዝተኻኸል ክሳብ ዝደላደል እኹል ሰብኣዊ ሓገዝ ክኣቱ ክኽእል ኣለዎ እዚ እውን ክንሰርሐሉ ክንክእል ኣለና ኣብቲ ስምምዕ ውሽጢ ብዓጋዊ ምክንያት ዘይተቐመጠ ጉዳይ ተሓታትነት ጉዳይ ስያመ ጀኖሳይድ ትግራይ ድማ ካብ ስምምዕ ሰነድ ፕሪቶርያ ዝምግብዎ ነጥብታት ወሲድካ ካብኡ ወፃኢ ግን ኣብ ደገ ብደንቢ እናብሰልና ኣብ ኣደባባይ ዓለም ብፖለቲካ ብዲፕሎማሲ ብኣድቮኬሲ ክንሰርሐሉ ዝግባእ እዩ ዝኸውን ማለት እዩ ካብዚ ዝተረፈ ካልኦት ውሽጣዊ ኣጀንዳታት ውሽጣዊ ዛዕባታት ክህልውና ግድን እዩ ንሳቶም ትሕትቶም ብብሄራዊ ኣጀንዳ ብርኪ ዝተቐመጡ ሕዚ ኣብ ስምምዕ ፕሪቶርያ ዘለዉ ብሄራዊ ኣጀንዳታትና ክኾኑ ኣለዎም ልዕሊ ዝኾነ ይኹን ኣብ ትግራይ ዘሎ ኣጀንዳ እንብሎም ካብ ብሄራዊ ሓሊፎም ዓለማዊ ኣጀንዳታት ምዃኖም እውን ኣብ ግምት ክንእቶም ንክእል ኣለና ንዓለም ዝሃብናዮ ኣጀንዳ ካሊእ ኮይኑ እናሃለወ ንውሽጥና እንጨቃጨቀሉ ኣጀንዳ ግን ዓለም ዘይትፈልጦ ኣጀንዳ ክኸውን ኣይግባእን ተናቢብና ንቃለስ ንዓለም ጠሚኒ እንተኢልናያ ኣብ ታሕቲ እንጨቃጨቀሉ ኣጀንዳ እውን ጥሜትና ምስ ምውሓስን ዘይምውሓስን ብቐጥታ ይኹን ብተዘዋዋሪ ክራኸብ ክኽእል ኣለዎ ንዓለም መሬትና ኢና እንደሊ እንተኢልናያ ኣብ ታሕቲ እንጨቃጨቀሉ ኣጀንዳ እውን ብቐጥታ ይኹን ብተዘዋዋሪ ምስ ምምላስ መሬትና ክትሓዝ ክኽእል ኣለዎ ንዓለም ናብ መረበትና መልሱና እንተኢልናዮም ኣብ ታሕቲ እንጨቃጨቀሉ ኣጀንዳ እውን ምስ ምምላስ ናብ መረበትና ብቐጥታን ተዘዋዋሪን ክትሓዝ ክኽእል ኣለዎ ንዓለም ድማ ከምኡ ኢልና ኢና ብስምምዕ ሰነድ ምቁራፅ ተፃብኦ ፕሪቶርያ ኣቢልና ማለት እዩ ኣብዚአን ክንነጥፍ ኣለና ዝብል እምነት እዩ ዘለኒ ዝነበረና ሰዓት ምናልባት ኣብዚ ይውዳእ ስለዘሎ ለገስ ሓወይ ብወገነይ ክረክ ያበለይ ግዜ እንተወሲድካ ብጣዕሚ ይቅርታ ግርም ወሰድካን ታብዚ ንላዕሊ እውን ዝግበኦ ንምግላፅ ብኣንፃር እቲ ዝተለምናዮ ግዜ ተዘይኮይኑ ጥራይ ኣዚኻ ዘርዚርካ ኢኻ ኣሚጥካዮ ከይርሳዕ ዝብል ስለምንታይ
كين بدل دقيمنا استودلنا يون فتح خنركب سلازي سفيح مبريخا هيك أنا ويملسن أدمتنا ببزلنا يو كير الساعة خنول كلنا خير الساعة زول قال ترى أقول يكونن انتايم فتصيمو ملنا بعلمن تواسأت بعلمن يوم زبل كمتي باشاي ندبرها فتصنحن انتايم غيرهم عينت بدلنا بخميم بدلومنا فطرو زنورو تواسؤو تكحدتات انتاي زمسل لازم محبرسب عالم كما يتقميتون هنا ترى أوزيم مقولة حفتي مقلح انتاي زمسل كما يكموكيتنا يو زول سفحتنا تبيتاتي خالي عيلكا باشاي مو أنا اللي كبرتي هاولي فلاي وز مودعتا زول كا نعلم زقبلنا يا أجندا الله مالت فتران تواصل زي كونس علم بعلاون لعلينا قدمات رخوة بناي تكنولوجي تاوت غيرا قدمات الناتريو قدام له لذي علم بعلا زحزت الله نحنا زبصحنا يو أجندات له أو وشت جن نوع قديفنا بكالي أجندا خين مد زول كا عوينتوي بمن نباب حزب تግራይ حجون تاب ناي صلاتي رعد كورد كوص كمون تي مريتنا خنركب دقيمنا خين بدل داي قون زلوت من نابنا مبر تعوصا خون يولن زول كا كوسر زغبايمو دقيمه كبرتي هبلي باشاي نلوم زنورنا وزي كنا تعالينا كبرتي هبلي كبرت هبلي أنون بتعمي زمسكن لقسا خمون ددويت ميديا يعني لي حراي أنا اللي كورات مثل دويت ميديا لما أنت زنورنا كير الساعة زبل زخري سالسة عمت قبل الحزب تجراي استفلنا شفشف أملكيتنا كير الساعة انتاي كيم غيرمنا بعلمن بخميم تبدل فتصيمومو حجفة من تاي كونتاتي نازلنا نعلم تاينا لنايا نكاتاتو لنا دو فتحي نصبر لنا ناي جنسداوي تاش مفلط اول كو هاولو بعلتنا ما ادم مفلط نهبو افلط مهاب مالت كنقالس لنا مالتي بدحريو على مفلط خطودما نقالس زبل ناي زلومي ملختنا هنغورينا مستناون مسانا زنوركم صالحت كابل بينا نمسكن كبرت يا